سلام كبرانن تخطاتلتي إريتريان ميديا نتاسمرا إذا بسقطات زتتختخت هاجرنا إرترا بحيالان هاجرات أنصار زقنع تصابون أنصار ناصنتان زنبر محلخاتاتن إنابتاتخت تخيد كمزلا زفلت يوم كلاتنا خم نفلتو بمخنيات تفطرو زعدلا استراتيجياوي أقمامطا وترو عيني حيالات هاجرات زوت كامخانون أبكلاي كوينات عالمن أبزحل كويناتن من محدارات مجزات طاليانن إنجليزن مريتن مثلا إيرتراوان بممنطال أمريت إيرترا ناي زكايدو كويناتن إيرتراوان قداي مجزاتي بزعبا زخونو لخونتاتن زنصر تحستوتات دم اينيروم ازي بوليتيكاو تحستو زلو مدبزي ناب كل إيرتراون فتاو إيرتران من تخباصح بوغنكم شيرن لايكن كتغبرو اتوم سبسكرايب زي غبركم دما بقريوكم نزا چانلنا نمعباي سبسكرايب بمقبار كتزرقحوون نلابوكم سناي مكتتالنا بلنا تحستونا نجمرو لنا سنكر حلفو مرير وانحسم تنكولا ترقاويان حيالاتنا علم كتفونا عخا سمع زي بلهم وديتهم فشلو حفلهم دبينهم ونين كان مكانا يزاتوار فتانا جلبوا بحر أقار حجي خطفو خازحننو كدم ويكعلن بعشلو تاريخ سلسة شح كنتو خينو ياتم عريبو بنينو بعسران كلتن سنة شحنت شعات 1943 عام تمرت بريزيدنت روزفلت ناب نقص هايل سلاسي أبزي صحافو دبدابي هزبي إثيوبيا أنصار نحسيا زي بلو تسألاين زقبرو تقاومو أمسجينو ساما سرحو خركب كمزلو دحري مرقاقاس بمقدي نايلغا حكراي رديئت نمكلا خلي إثيوبيا زدل نوات أقولقلوتن حابريتان كهب فقادنيا منبارو قلت اللوم بخال مقدون كابلغا حكراي وعلوة مالتيو نداق مهنسا إثيوبيا كل خوها بزك على حجز كوفي اللو مقانو أبصرام كمززا أمسل اللكسي كام منغست أمريكا ني إثيوبيا مانا كاب سماي نبرام أمريكا جن بحقي ني إثيوبيا كم أبنت نايستحررت هاجر نعالم نخطر إياتراي أي تبقستن سبنسر كم زغلصو نتي إيطاليا بإثيوبيا زغدفتو ناي حرشا موترتات ماين كالي ناوت عيون ناب كالي بوتان مقعز حرشا إثيوبيا معبلا قرب مقبي نايتي أما كلاي مبراغن أوروبان زنبره ناي كوينات بوتاتات نمملا كم مساقاقري نايتن نما كلاي مبراغ زبراز نبرا نفرتاون نخطك أملا دليت نيروايو أمريكا زت رايزي كوناغن حيلي جرمن ناي مدخم أنفت يحزلو أبز نبرا قزي أمريكا كم عبلاليت معراباوي تهاجر تقلقلان بوتاء تدلدلن نيرايا تكايت نايتي نزمنات زصنح حيلي بريطانيا بمخان دما كم حداس غزايت زي كونتسي كم حلايتن لقاسن مدحن ناي وصعات كترأ دليت نيروايو أمريكا أبتقوانتي سلازي ميلاء حبوء نبرام استراتيجياوي أقداسن الزباق يح بحرن مأكلاي مبراغن كم وصاني ناي نقد متحلال فتراي زي كونه كم منشي ناي ندادن كالتر نقراتن كخولا سلازي تقالي فوق فيغا أتيا نتسلوان حيلن بريطانيا مدفع سرحيلا تتححزتهم بتشعتنا حاسي شحنت شعات 243 عام تمرت منستر نقدن اندسترون زنبرة يلما دريسا ناي إثيوبيان كوردل هول ناي أمريكان نتناي لقا حكراي وعل بواقعي فرمولوم بمسرة توعل إثيوبيا نمكل خال منقست أمريكا كما قداسي تهاجر توسيدا نخلو توعل زهبارة ديئت يخون لقاح ناي مقبال عدل رقبات بوغانا إثيوبيا نمكل خال منقست أمريكا زدل زبل نوات أقول قلوتات مسالتيان حابريتان كتب تسمامعت أبزي اتزاقدس اتمسالتياتات زبلك اليوم أمريكا ناي مكل خال نوات أقول قلوتن حابريتان تراي كتب إثيوبيا أبلعليو مسالتياتاتون كتوفي تسمامعت زقاء أمريكا يدلين يونت تبلو زخوان واتهادراو سرز زوهوا سلزنبره إثيوبيا أبتحتي واتهادراو تلوان عنكيلن أمريكا أتوت نوح كيتسنحة وطيت نايزي سممعزي كرأ جمرة بعسرة مسكرم شحنت شعات 243 عام تمرت نا أمريكا أمباسادر أب إثيوبيا جون كالدويل
ኢትዮጵያ ብናይ ቀዳማይ ወያነ ኃይልታት ትግራይ ስለስተሸገረትን ንሳቶምን ጽኑዕ ዕርድታት ሒዞም ምልቃቕ ስለዝኣበዩን ነፈርቲ ውግእ ንኽወሃባን ወተሃደራታ ብግቡእ ንኽዓጥቁን ኣትሪሩ ሓተተም ነፈርቲ ውግእ ጥራይ ዘይኮነ ናይ መጓዓዝያ እውን ክወሃባኣ ነቲ ብእንግሊዝ ተባሂቱ ዝነበረ መስመራት ክጥቀሙሉ ኣሜሪካውያን ሓተቱን ገበርዎን ድማ ቀስ ብቐስ ኣብ ወተሃደራዊ ኣገልግሎት ሰራዊት ኢትዮጵያ ዝኣቱ ክዳውንቲ ብረት ማለት ከቢድን ፎኪስን መካይንን ካልእ ናይ መጓዓዝያ ኣቑሑን ካብ ኣሜሪካ ንኢትዮጵያ ኣተወም ኣብ ግንቦት 1944 ዓመተ ምህረት መንግስቲ ብሪጣንያ ንኢትዮጵያ ኣብ ትሕቲ ሞግዚትነታ ናይ ምእታው ሓሳባት እናሰላሰለትን ከላ ሓደ ናይ ቁጠባዊ ረድኤት ጉጅለ ካብ ኣሜሪካ ናብ ኣዲስ ኣበባ ኣተወም ዕላምኡ ብዛዕባ ቁጠባዊ ሕርሻውን ማዕድናውን ሃብቲ ኢትዮጵያ ምጽናዕ ኮይኑ ብሓደ ክብ ዝበለ ናይ ክኢላታት ጉጅለ ዝቆመ ነበረ እዚ እናዓበየ ዝኸይድ ዝነበረ ምትእትታው ኣሜሪካ ናብ ኢትዮጵያ ንንጉስ ኃይለ ሥላሴ ስለ ዘተባብዖ ጸግዕን ጽልዋን ኣሜሪካ ሒዙ ነቲ ኣብ ጥሪ 1942 ዓመተ ምህረት ምስ ብሪጣንያ ዝፈረመ ውዕል ከም ዝስርዞን ብኡ ከም ዘይቅየድን ኣፍለጠ ኣብ ልዕሊ ተኻልእ ኣቐዲሙ ዝተጠቕሰ ነገራት መንግስቲ ኢትዮጵያ ነቲ ካብ ኣዲስ ኣበባ ናብ ጅቡቲ ዝዝርጋሕ መገዲ ባቡርን ሙሉእ ኦጋዴንን ንኽምለሰላ ጠለበት ኣብ መጀመርታ እንግሊዝ ኣጽቂጣ ነበረት ናይ ንጉስ ኃይለ ሥላሴ ኣሜሪካውን መኻሪ ጆን ስፐንሰርን በዓል ኣክሊሉ ሃብተወልድ ዝርከብዎ ናይ ወፃኢ ጉዳይ ምክትል ሚኒስተር ዝነበረን ግን ደጋጊሞም ሕቶታቶም ኣቕረቦም በመስከረም 1944 ድማ ሓደ ብሎርድ ደላዋር ዝተባህለ እንግሊዛዊ በዓል ስልጣን ዝምራሕ ጉጅለ ካብ ለንደን ናብ ኣዲስ ኣበባ ከደሞ ብሪጣንያ ንገለ ካብቲ ኣብ ልዕሊ ኢትዮጵያ ኣጽኒዓቶ ዝነበረት ቀይዲ ከተልዕል ድልውቲ ምንባራ ኣፍለጠ በዚ መሰረት ከዓ ናይ እንግሊዝ ኣምባሳደር ስልጣን ኣብ ኢትዮጵያ ከምቲ ናይ ካልኦት ኮነ ኢትዮጵያ ግድን እንግሊዛውያን ፈራዶ ጥራይ ትቀበል ዝብል ዓንቀጽ እውን ተረፈ ካልእ እውን ከምኡ ኣብ ሕቶ ኦጋዴን ግን ብሪጣንያ ነቐጸት ምስ ኢጣልያዊት ሶማልያ ኣብ ትሕቲ ምምሕዳራ ንኽትጸንሕ ድማ ጠለበት እዚ ነጥብ እዚ ንነዊሕ ግዜ ኣካተዐ ብመሰረቲ ቀዳማይ ስምምዕ እንግሊዝ ንዘድልያ ክፋል መሬት ኢትዮጵያ ክትሕዝ ትኽእል ስለ ዝነበረት ሰበብ ፈጢራ ንመላእ ኢትዮጵያ ክትጐብጥ ዝተደናደነት መሰለት በብግዚኡ ኣኼባታት ተገብረ ናይ ደብዳበን እማመታትን ልውውጥ እውን ተኻየደ እዚ ናብ ሕብራት መንግስታት ኣሜሪካን ሕብረት ሶቪየትን ከም ሰብ ቃል ኪዳን ይላኽ ስለ ዝነበረ ብተገዳስነት ዝከታተልኦ ጉዳይ እዩ ዝነበረ በቲ ሓድሽ ምሕዝነታ ምስ ኣሜሪካ ተተባቢዓ ኢትዮጵያ ንብሪጣንያ ወጠረታ ስለምንታይ ንኦጋዴን ዘይትገድፍለይ ካበለታ ስፔንሰር ከም ዝገልጾ እንተኾይኑ ብሪጣንያ ንጹር መልሲ ትህብ ዝነበረት ኣይትመስልን ኣብ ሓደ መድረኽ ናይ ትዝርብ ኦጋዴን ነቲ ሕብራት መንግስታት ኣሜሪካ አንጻር ጃፓን ተካይዶ ዝነበረት ኩናት ዘድል እንተኾይኑ ክሳብ ፍጻመ ናይ ትውግእ ኣብ ትሕቲ ብሪጣንያ ክጸንሕ ድሕሪኡ ግን ንኽምለሰላ ከም ትሰማማዕ ኢትዮጵያ ገለጸት ልኡኻት እንግሊዝ በዚ ኣይተሓጐሱን ጥራይ ዘይኮነ ድሌቶም ዘይኮነስ ድሌት ኣሜሪካ ዝቐድም ብምንባሩ ስጉምቲ ከም ዝወስዱ ኣፍለጡም ኣብ መወዳእትኡ ግን ኣብ ሕዳር 1944 ዓመተ ምህረት ንጉስ ኃይለ ሥላሴን ልኡኽ ብሪጣንያን ብዛዕባ ኦጋዴን ተሰማምዑ ኣብቲ ስምምዕ ኦጋዴን መሬት ኢትዮጵያ ምዃኑ ግን እቲ ሓድሽ ስምምዕ ክሳብ ዘይፈረሰ ማለት ብገደብ ግዜ ኦጋዴን ኣብ ትሕቲ ብሪጣንያ ንኽትጸንሕ ተፈራረሙ ከምዚ ኢልያ ኢትዮጵያ ንኦጋዴን ብሓገዝ ኣሜሪካ ረኸበታ ወይ ኣብ ዝመጽእ ግዜ ከም እትረኽባ ኣረጋገጸት ኣብቲ ስምምዕ ብሪጣንያ ንኢትዮጵያ ከም ዝተታሕዘት ናይ ጸላእ መሬት ዘይኮነስ ከም በዓልቲ ኺዳና ስለ ዝፈለጠታ ኢትዮጵያ ነዚ ሓድሽ ምሕዝነት ምርኩስ ብምግባር ንኤርትራውን ካብ ብሪጣንያ ክትረኽበሉ እትኽእል መገዲ ንምጥጣሕ ክትበላሓት ጀመረት
محبر قطباو خونتات اب ኤርትራ ካብ 1941 ክሳብ 1945 ዓመተ ምህረት ኣብ ከተማታት ማሕበረ ቁጠባው ኩነታት ኤርትራ ከመይ ነበረ? ከም ኩላተን አውሮፓውያን ገዛእቲ ሃገራት ኢጣልያ ኣብ ምዕባለ ቁጠባ ኤርትራ ዝነበራ ተገዳስነት ምስ ረብሓ ዝተኣሳሰር ነበረ። መሬት ካብ ህዝቢ እናወሰደት ዜጋታታ ብምስፋር ሰፋሕቲ ቦታታት ናይ ሕርሻን ናይ ኮንክሴንን እንተ ማዕበለት እኳ ዕላምኡ ጠለባት ዜጋታታን ናይ ወፃኢ ንግድን ንምምላእ እምበር ንህዝቢ ኤርትራ ንምጥቃም ወይ ምስ ዘመናዊ አገባብ ማሕረስ ንምልላዩ ኣይነበረን። በንጻሩ እኳ ደኣ ኢጣልያ ንመብዛሕቶም ዝጸንሕዋ መሳፍንትን ሽማምንትን ኣብዛት ዝነበርዎ ጽፍሒ ከም ዝጸንሑ ብምግባርን ብስማ ንኸመሓድሩ ብምትብባዕን ብፍላይ ንህዝቢ ገጠራት ኤርትራ ኣብቲ ናይ ቀደም መነባብሩ ሒዛቶያ ዝነበረት። ስለዚ ይትረፍዶ ዘመናዊ ማሕረስን ትምህርትን ዘመናዊ ምምሕዳርውን ዝምልከቶን በቐጥታ ዝትንክፎን ኣይነበረን። ንዕኡ ዝገዝእ ሕግን ንዕኡ ዝቆጻጸር ምምሕዳርን ካብቲ ናይ ጣልያን ዝተፈልየ ነበረ። በዚ መሰረት እዚ ትዝለዓለ ህዝቢ ኤርትራ ክርእዮ ዝኽእል ወይ ጠሪዑ ክበጽሖ ዝኽእል ጫፍ ኢጣልያዊ ስልጣን እቲ ኣብ ነፍሲ ወከፍ አውራጃ ዘመሓድሮ ዝነበረ ኮሚሳርዮ ወይ ገዛኢ ዝነበረ እዚ ንርእሱ ወረዳታት ብዘመሓድሩ ምስሌነታትን ጭቃታት ዓድን ይውከል ስለ ዝነበረ እቲ ህዝቢ ካብቲ ማእከላይ መንግስቲ ዝተነጸለ ነበረ። ቤት ፍርዲ ኸይተረፈ ኣብ ናይ ሓበሻን ጣልያንን ዝተፈላለየሉ እዋናት ነይሩ። እቲ እዋን እቲ ስራሕ መንግስቲ ክበሃል እንከሎ ኸኣ ዝበዝሕ ናይ ተላኣኽን ትርጅማንን ስለ ዝነበረ እቲ ክብርን ስልጣንን ዘውህብ ሞያ ሕዙ ናይ ጣልያን ነበረ። ከምዚ ይኹን እምበር መንግስቲ ኢጣልያ ኣብ ዝደለዮን ከም ድልየቱን ሓይሊ ዕዮ ኤርትራውያን ይረክብ ነይሩ እዩ። ኣብ ናይ ከተማ ኢንዱስትሪታትን ናይ ሕርሻ ኮንክሴንን ናይ ጽርግያታት ህንጸቱን ጉልበት ምስ ዘድልዮ ካብቲ ህዝቢ ንምውሳድ ንናይ ሊብያን ኢትዮጵያን ኩናት ዝኾኑ ወተሃድራት ብኽታበት ወይ ብግድን ምዕስካር ጸገም ኣይነበሮን። ብፍላይ ኢጣልያ ንኢትዮጵያን ምውራር ትሸባሸበሉ ኣብ ዝነበረት እዋን እዚ ኩነታት እዚ ኣዝዩ ዋዕወዐ። ኣብ መላእ ኤርትራ ናይ ኩናት ቁጠባ ደንፈዐ። ወተሃድራዊ ትካላት፣ ኣባይቲ፣ ኣብያተ ዕዮን ፋብሪካታትን መኻዚኖታትን ብሰፊሑ ተሃንጸ። ነዚ ንምክያዝ ዘድልዩ ኢጣልያውያን ክኢላታት ናይ ኩናት መራሕትን ወተሃድራትን ብብዝሒ ስለ ዘወሓዙ ድማ ቁጥሮም ኣብ ውሽጢ ሓፂር ግዜ ብ10 ዕጽፊ ካብ 5,000 ናብ 50,000 ደየበ። ከተማታት ኤርትራ ብዘመናዊ ጽርግያታት ተረኸባ። ወደብ ምጽዋዕ ኣዝዩ ሰፊሑ ጥራይ ዘይኮነ ሰብን ናይ ኩናት ንዋትን ምእንቲ ብስልጠት ኮጓዓዕዝ ብዓበይቲ ናይ ኣቻዮን ሓጺንን መዕሸጊ መራክብ ዕፍሪታት ማለት ክሬናትን ካልእ ህንጻታትን ኣብዚ ዞባዚ ተወዳዳሪ ናብ ዘይብሉ ወደብ ተቐየረን ዓበየን። ኣብ ልዕሊ እዚ ጠለብ ኣውሮጳውያን ዘማልኣ ሃላኺ ኣቑሑ ዘወፍያ ንኣሽቱን ዓበይትን ኢንዱስትሪታት ተቐልቀላ። ኢጣልያውያን ሰብ ኮንክሴነ ድማ ዝተፈላለዩ ፍረታትን ኣሕምልትን ቀረቦም። ብሓፂሩ እንግሊዝ ንኤርትራ ብዝኣተወሉ ግዜ ሓደ ንኤርትራውያን ብጎድኒ ጥራይ ዝጸሉ ንረብሖም ተባሂሉ ዘይተመደበ ክብ ዝበለ ቁጠባዊ ምዕባለ ጸንሖም። ኣብ 1941 ዓመተ ምህረት ግን ኩናት ነዚ ኩሉ ደው ኣበሎም። ሃንደበት ብዓሰርተታት ኣሽሓት ዝቝጸሩ ኢጣልያውያንን ደቂ ሃገርን ካብ ስራሕ ወፃኢ ኾኑ። እቲ ምስ ኢጣልያ ደንፊዑ ዝነበረ ንግድን ካብኣ ዝርከብ ዝነበረ ንኢንዱስትሪ ዘድሊ ውዱ ኣቕሓን ዋሕዙ ኣቋረጸ። ብቐደሙ ኢጣልያ ንቁጠባ ኤርትራ ከም ተጸጋዒ ናይ ቁጠባ እምበር ነብሱ ንኽኽእል ኣይወደበቶን። ቴክኒካዊ ክእለት ዜጋታት ብሓርኮትኮቶም ዝመጸ እዩ ነይሮም። ተሓቢኡ ወይ ምስ ሚስዮናት ተጸጊዑ እንተዘይኮይኑ ካብ 4ይ ክፍሊ ንላዕሊ ዝተምሃረ ኤርትራዊ ሽታማዩ ዝነበረ። በዚ ምኽንያት እዚ ሃንደበታዊ ምዕናው ናይ ኩናት ቁጠባ ሓደጋ ናይ ጥሜትን ሕማምን ሒዙ መጸ።
كمتي أقدم استقلصخا إنجليز كاب شجرتهم زبوزح إرتراوان شجر إيطالياوان زيغاتها سلزعت أتاخا أب إرترا أزجي أسقاً تراس عمن كنتات تفترم بدحر زغه انتاي صعبه قداموت نحرنت the first to be freed أبزبل بزعبا إرتران سوماليان زي تتصحفة صبصاب منستر زينا بريطانيا أمونغو شحن شعات تميتن 41 كساب شحن شعات تميتن 43 قزاءات إنجليز بزعبا زنبرا خونتات إرتراوان تقليس اللهم أبت أوانتي بفلاي أب قداموت صومنات من محدار بريطانيا كونتات صدتا أزيح ما كم زنبرا نردا أمونغو هزبي ببع عينو برد فاحيلو خمز نبرا زدما قاليو نشفتنتاو عمساتن أب قريتشتات مريتن يوعل منبارو اتصابصاب يقلس يوم هزب قبسا نكونشسيني نستوس دمريتو كاب إدو وصاتنياتات بغونس كملس يهكن كمز نبرن نزدما من محدار إنجليز حيد بمتكام كمزم كونوون تملكيت اللوم كاندي ستتاو تساقم أبس مران مسووعيني زنبرا أبس مرا ناي أوتو كوبريفوكو أواجو كوانتا نبرا ناشتو قبناتن قجت أمونغو زيقاتات إرتران واتحادرات سودانن كالووت أفريقاويانن محازتومن كالتسالين نخوانا سلزخده نگر نخهاد اتوم واتحادرات كابتا ختما خوصو قدن كوين نبرام اتتصابصاب كم زحبرو تزخفق زقوانا ففتسامه أباس استرخبيم أب كبابين حاسي شحنت شعات تميتن 41 عامة مرت زيقاتات إرتران واتحادرات سودانن سلستقاجو كاران سونكن مال سانجاز تحوصو أمباغارو سعبمو كاب كلتي وغنات 15 سبات موتوم إذا أكل بشوعتنا حاسي شحنت شعات 241 عامة مرت حادة نايت أليان زنبرا مخزن براتن تيتن سلستقاصله شمون تشح بمبان حادة شحن كلتا 100 فنجن تبارعم أبتسعب عبي نيحاو قاصلو 14 إرتروان تقمات أمسقواع بزي مسلالي ترفوم تنكن ايتبارة كفلت ايتقالن تكبرتون ايتتحزن جن بوغن التم محدار ناي شرحي تكبار كمزنبرة ترتاره اينبرن كونتات كمزي لنكولو جرمناوي جنرال رومل ابلعلتي ابليبيا زنبرة حيل انجليزن سبكيدانان زتعوتم اما اكلاي مبراق زنبرة تكالات انجليز كم تقدمو كسرح زي كالن حزرت ناي استفلاليو هالختن قوم تناقحو سلزقات امندما إنجليز نتبي إرتراز نبرة إندسترياون حرشاون تكالات كتقمول لجمرم إرترا كابتا عود خوينات رحيق مركبا كم عقوبيت قل استراتيجيوي سرحاتو وسلام سلازي كاب كرامات شحنت شعات 241 عامة مرت جميرو نقل عبيت واتهدراو تكالاتو ناب إرترا أمصوم كمتي أقدمو استقلصة نحنتي عباين أمريكا كوباني عديمو أب إرتراوي تعدي قراع حدا معرفو نفرتي زقت أتمولو تكال أقوما اتوم أمريكاوان أبسمرا حدا عب غاراج أبجندا حدا ناي برت مالت إمداد مخازينو أمس وعدما ناي حيل بحر دجن أقوموم قرب صنيحة أمريكا بعلا نابتقال أي كوينات علم سلزاتوت والتهدرات همسيا أبز الزبازي متكال أجري رقبت إنجليزون نفرتم زعريلو تكالن
ክልተ ሆስፒታላትን ሰርሖም ከምዚሉ እቲ ክወድቕ ጀሚሩ ዝነበረ ቁጠባ ኤርትራ ከም ብሓድሽ ህይወት ዘርአ ዜጋታት ኢጣልያ ናጻ ዕድል ስለ ዝረኸቡ ሳምና ቢራ ክርቢት ናውት ዕዮ ካብ ዝተደርበየ ሓጺነ መጺን ዘይቲ ኦክሲጅን ወረቐት ኮላ ማርጋሪን ወዘተ ብምፍራይ ካብ ናይ ውሽጢ ዕዳጋ ሓሊፎም ኣብ 1943 ዓመተ ምህረት ንወፃእ ዝኸውን ሃላኽቑሑ ክሰርሑ ከኣሎም ትሬ ቫስኪስ ዝተባህለ ጸሓፋይ ከም ዝገልጾ ኣብ 1943 ዓመተ ምህረት ኣስመራ ሓደ ኢንዱስትሪያዊ ምርኢት ማለት ኤግዚቢሽን ንምስንዳ በቕዐት ክብሪ ናይቲ ንወፃእ ዝለኣኸቶ ቑሑ ኸዓ ኣብቲ እዋንቲ ማለት ኣብ 1943 494,000 ፓውንድ ማለት ፍርቂ ሚልዮን ፓውንድ ጥራይ ዝነበረ ኣብ 1945 ናብ 1,678,000 ፓውንድ ክበለ እዚ ገንዘብ እዚ ኣብቲ እዋንቲ ኣዝዩ ዓብዪ ዝነበረ እዩ أمكنك ورر سيرك يجنبر متكلك سعيرو أرحب وصل أورغان سحر متيو عن سبا قبضو أي تخبل ومجزات فتن فدندم سينكر حليفو مرير والحسم تنقل الدرقاويان حيالاتنا علم كتفونا عخا سمع زي بلوم ودي تنفشلو حفلوم دينو مسرح خيل مربراب دم تسمع عسكرات تقلاتف نار وسخلو تقاماتل ولا عياني حرنت كندل بسرعة عود كان خنبلبل بقيا خجاو تغتو بالعالم ጀርመናዊ ጀነራል ሮመል ኣብ ልዕልቲ ኣብ ሊብያ ዝነበረ ሓይሊ እንግሊዝን ሰብ ኪዳናን ዝተዓወተ ኣብ ማእከላይ ምብራቕ ዝነበረ ትካላት እንግሊዝ ከም ተቐደሙ ክሰርሕ ዘይከኣለን ሕፅረት ናይ ዝተፈላለዩ ሃለኽትን ቆምትን ኣቑሑ ስለ ዘጋጠመን ድማ እንግሊዝ ነቲ ብኤርትራ ዝነበረ ኢንዱስትርያውን ሕርሻውን ትካላት ክጥቀመሉ ጀመረ ኤርትራ ካብቲ ዓውዲ ኹናት ርሒቓ ምርካባ ከም መዕቆቢት ገለ ስትራቴጂያዊ ስራሓቱ ወሰዳ ስለዚ ካብ ክራማት 1941 ዓመተ ምህረት ጀሚሩ ንገለ ዓበይቲ ወተሃደራዊ ትካላቱ ናብ ኤርትራ ኣምጽኦም ንሓንቲ ዓባይ ናይ ኣሜሪካ ኩባንያ ዓዲሙ ኣብ ኤርትራዊት ዓዲ ጉራዕ ሓደ መዕርፎ ነፈርቲ ዝገጣጥመሉ ትካል ኣቖመ እቶም ኣሜሪካውያን ኣብ ኣስመራ ሓደ ዓቢ ጋራጅ ኣብ ጊንዳዕ ሓደ ናይ ብረት ማለት ኤምዳድ መኻዚኖ ኣብ ምጽዋዕ ድማ ናይ ሓይል ባሕር ደጀን ኣቖሙ ቁሩብ ጸኒሓ ኣሜሪካ ባዕላ ናብ ተኻልኣይ ኩናት ዓለም ስለ ዝኣተወት ወተሃደራት ኣምጺኣ ኣብዚ ዞባዚ መትከል እግሪ ረኸበት እንግሊዝ እውን ነፈርቶም ዝዕርዩሉ ትካልን ክልተ ሆስፒታላትን ሰርሖም ከምዚ ኢሉ እቲ ክወድቕ ጀሚሩ ዝነበረ ቁጠባ ኤርትራ ከም ብሓድሽ ህይወት ዘርአ ዜጋታት ኢጣልያ ናጻ ዕድል ስለ ዝረኸቡ ሳምና ቢራ ክርቢት ናውት ዕዮ ካብ ዝተደርበየ ሓጺነ መጺን ዘይቲ ኦክሲጅን ወረቐት ኮላ ማርጋሪን ወዘተ ብምፍራይ ካብ ናይ ውሽጢ ዕዳጋ ሓሊፎም ኣብ 1943 ዓመተ ምህረት ንወፃእ ዝኸውን ሃላኽቑሑ ክሰርሑ ከኣሎም ትሬ ቫስኪስ ዝተባህለ ጸሓፋይ ከም ዝገልጾ ኣብ 1943 ዓመተ ምህረት ኣስመራ ሓደ ኢንዱስትሪያዊ ምርኢት ማለት ኤግዚቢሽን ንምስንዳ በቕዐት ክብሪ ናይቲ ንወፃእ ዝለኣኸቶ ቑሑ ኸዓ ኣብቲ እዋንቲ ማለት ኣብ 1943 494,000 ፓውንድ ማለት ፍርቂ ሚልዮን ፓውንድ ጥራይ ዝነበረ ኣብ 1945 ናብ 1,678,000 ፓውንድ ክበለ እዚ ገንዘብ እዚ ኣብቲ እዋንቲ ኣዝዩ ዓብዪ ዝነበረ እዩ ከምቲ ተደጋጊሙ ዝግለጽ ዘሎ እዚ ቁጠባዊ ድንፍዐ እዚ ኹናት ዝፈጥሮን ጠለባት ኲናት ንምምላእን ስለ ዝነበረ ተጠቆምቱ ኤርትራውያን ዘይኮኑ መንግስቲ እንግሊዝን ወነንቱ ኢጣልያውያንን ጥራዮም ዝነበሮም ብውሕዱ ንግዚኡ ግን ሽግራት ሸቕለት ኣልቦነት ስለ ዘቃለለ ተቐማጡ ከተማ ዝኾኑ ኤርትራውያን እውን ቁሩብ ርህው ኢልዎም ነይሩ እዩ
ቁጠባዊ ሽግራት ጥራይ ኣይኮነን ግን ዘተሓሳስቦም ዝነበረ ንኤርትራውያን ኩሉ ኣገዳሲ ስራሓት መንግስታዊ ይኹን ዘይመንግስታዊ ፍርዳዊ ይኹን ናይ ጸጥታ ብጣልያን ዝተታሕዘ ብምንባሩ ንዝያዳ ተሳታፍነት ሃንቀው ክብሉ ጀመሮም ስራሕ ረኺቦም ክበሃል እንከሎ ካብ ኢዶም ናብ ኣፎም ዘንብሮም ትሑትን ክብረት ዘይብሉን ናይ ሽቕለትን ጉልበትን ዕዮምበር ጎይቶት መጻዕ ዕድሎም ንኽኾኑ ዘቀራርቦም ኣብ ጉዳይ ሃገሮም ዘሳትፎም ኣይነበረን ስራሕ መንግስቲ ሃንቀው ምባል ገዲፎም ኣብ ንግድ ከኣቱ እንተደለይውን ብኣዕራብን ህንዳውያንን ዝተታሕዘ ብምንባሩ ብፍላይ ህዝቢ ስመራን ምጽዋዕን ብርቱዕ ሕርቃንን ቅርሕንትን ኣሕደሩም ብሰንኪ ናህሪ ዋጋ ኣቕሓ መሸጣ ድማ ውሑድ ደሞዞም ከነባብሮም ስለ ዘይከኣለ ናብርኦም ናይ ሽግርን ሃላኽን ነበረ ኣብ ዘመን ጣልያን ተጫኒቖም ንዘጥረይዎ ንብረትን ስልማት ኣንስቶምን ሓሪጆም ኣብ ፍጹም ምብታኽ ዝወደቑ ኤርትራውያን ኣብቲ እዋንቲ ውሕዳት ኣይነበሩን ርግጺው ብፅዓትን ጥርዓናትን ማሕበር ፍቕሪ ሃገር እንግሊዝ ሓደ ለውጥታት ንኽገብር ተገዲዱ ነይሩ ይበሃል እዮም ንኣብነት ኣብ ምምሕዳር ዝሕግዞ ሓደ ኤርትራውያን ዝኣባላቱ ቤት ምኽሪ ኣቑይሙ ነይሩ እዮም ከምቲ ዝበሃልካ ንበዓል ኣቶ ተድላ ባይሩ ደጊያት ሓሰን ዓሊ ደጊያት ኣብርሃ ተሰማ ደጊያት በየነ በራኺ ብደረጃ ሃገር ንኸማኽርዎ ክሓርዮም እንከሎ ኣብ ነፍሲ ወከፍ ኮሚሳርያቶውን ብተመሳሳሊ መገዲ ዝሕግዝዎ ሰባት መዘዘ ኣብ ልዕሊ እዚ ናይ ደቀባት ቤት ፍርዲ ኮርተ ናቲቫ ብዝብል ስም ኣብ ልዕሊ እዚ ናይ ደቀባት ቤት ፍርዲ ኮርተ ናቲቫ ብዝብል ስም ጉዳይ ኤርትራውያን ዝሰምዕ ስርዓተ ቤት ፍርዲ እውን ኣቑዒሙ ነይሩ እዮም እዚ ብዝያዳ ኣብ ገጠራት ወይ ኣብ ነፍሲ ወከፍ ኮሚሳርያቶ ከም ዝሰርሕ ስለ ዝተገብረ ተቐማጦ ከተማታት ከም ተቐደሞም ኣብ ትሕቲ ዳንነት ጣልያን ጸንሑ ስለዚ ብኩሉ ሸነኻቶ ክርአ እንከሎ መነባብሮ ደቂ ከተማ ኤርትራውያን ኣዝዩ ሓናቕን ዓቕሊ ዘጽብብን ዝነበረ እዩ ታሪኽ 3,000 ኮንቱ ኾይኑ ዓቃብ ተጎብለል ኣርሓሽደን መትከልካ ስዒሩ ኣይተኻበልዋ ታሪኽ 3,000 ኮንቱ ኾይኑ ዓቃብ ተጎብለል ኣርሓሽደን መትከልካ ስዒሩ ኣይተኻበልዋ أرحشدن متكل كاسعيرو أي تخابلوا أرحشدن متكل كاسعيرو أي تخابلوا ناي تاريخ صحفي تري فاسكيس بعلو ناي طاليان حلفاتاتن ኣብ ልዕሊ ኤርትራውያን ዝገብርዎ ዝነበሩ ግፍዕን ሻራን ንኤርትራውያን ናብ ቅድም ዘይፈልጥዎን ዕውርን ጽልኢ ናይ ጣልያን ከም ዘምርሖም ይገልጽ እዮም ምስኣቶም ለኪሙ ድማ ነቶም ንንግድ ብሒቶም ብዘይቀይድን ብናቱ ድኽነትን ይህብትሙ ኣለዉ ዝበሎም ኣዕራብ ብዓይኒ ቂምን ቅርሕንትን ጠሞቶም ኤርትራዊ ሓሓሊፉ መርኣያ ናይቲ ዝፍጠር ዝነበረ ቅብፀትን ቅርሕንትን ክኸውን ዝኽእል ሓደ ፍጻሜታት እውን ነይሩ እዩ ኣብ ወርሒ ጥሪ 1943 ዓመተ ምህረት ንኣብነት ኣብ ምጽዋዕ ቀጥታዊ ጠንቁ እንታይ ምንባሩ ብንጹር ዘይፍለጥ ናዕቢ ኣብ መንጎ ኤርትራውያንን ሱዳናውያንን ወተሃደራትን ተላዒሉ ነይሩ እዩ ምስቲ ኣቐዲሙ ዝተጠቕሰ ናይ 1941 ዓመተ ምህረት ዕግርግር እዚ ንኻልኣይ ግዜ ተፈጺሙ ማለት እዩ ናይ ብሪጣንያ ሰነዳት ከም ዝሕብርዎ ኣብታ ወርሕቲኣ ካብ ቀቢላታት ሁባንን ሓንሰን ዝኾኑ ደቂ የመን ኣብ ምጽዋዕ ንሕድሕዶም ተበኣሱም እዚ ተላቢዑ ኸዓ ናብ ግጭት ኣብ መንጎ ኤርትራውያን ደቀባትን ሱዳናውያን ወተሃደራት ብሪጣንያን ስለ ዝለሓመ ብ8 ጥሪ ካብ ሰዓት 4 ፈረቓን ናይ ምሸት ጀሚሩ ክሳብ ምሸት 15 ሰባት ሞቱ 20 ድማ ቆሰሉ ካብቶም ዝሞቱ 11 ሲቪል ኤርትራውያን 3 ወተሃደራት ሱዳን ሓደ ድማ ኢጣልያዊ ዜጋ ክኾኑ እንከለዉ ካብቶም ዝቆሰሉ 12 ሲቪል ኤርትራውያን 5 ኤርትራውያን ፖሊስ 3 ድማ ወተሃደራት ሱዳን ምንባሮም እቲ ሰነዳት የነጽር ሽዑ ምሸት ሰዓት 9 ወተሃደራት ሱዳን ብረት ከም ዘውርዱ ምስ ተገብረ ጥራይካ እቲ ዕግርግር ሃደአ በዚ ኸየብቅዐ ድሕሪ ቁሩብ መዓልታት ማለት 20 ጥሪ እቲ ናዕቢ መሊሱ
أمونغ إرتراوان أبالات مدبر بوليس توسلين سوداناوان سراحتنياتاتن تلعلي حجون حد إرتراوي سرجين تزركبهم شدوش تسبات موتهم اتي بعصر تحموش تلكاتيت شحنت شعاد تميتن 40 حدن زتتصحفت صبصاب أمسواع برتو إرتراو سمعيت أنصار وتهدرا السودان كمز نبرن اتوم سوداناوان انتزي تتكي دما اتحادقين يخونتات ززحل كمزي مسلن بمملكات يعصوم بدحريو نزفت عمزي زتقس كالق سند وي صحف عين ركبن قطتاوي مبقسي نايتن عبي بزح قمز زي وهابو ناشتو مخنياتات منبارو زتقسو قلش ما قلتاتون اللوم كندت زاكل نعبن مكتتالن نخصعبقن حبو سمعيت كنبر قدنيوم بب قزيو زقنفل زنبرا حركان إرتراوان كمزي ناي مصوع في الصاميتات أبزتنا تاتسالي ولك أغوناتن رسمن يوعل كمز نبرا ردو إيوم تمرت وي ناب تمرت زمرحة سفح ودابة سلزي نبرن بقر ناي إرتراوان تكباراتن ملسة تكباراتن كابهاورن هاندبتن كرحق أي كالن ناي إنجليزات تحزا قرحن تبابن زمول أوينيروم نمبزحاتو أتي بقطتا مس حزب الزراخبو صراحات ني إيطالياويانن أعرابن بمقداف بعلو أبلعلتي زفتر زنبرا قريتشت سأبلل نمباليو زفتن زنبرا ميلانا إنجليز نتتنك أفي نايت ستتان بوليسن صراحات كي ترفه نتاليانن سوداناويانن بمركاب نساتهم تقبلت تسأل النهرن إرتراوان كخونمو نسو عراقو خوينو بوليتيكاو شتوتاتو قوكع زحلنا يمثل دمان برم يخون بر من محدار بريطانيا زتاعتاتو عبيت نقرات دمان هيريوم حدن اتقندن تمرتيوم بزمن مجزأة تتليان فتسيمو زي حساب زنبره كم بقتا درجة زلعل تمرتي بإنجليز تاعتاتو قبل علزي إرتراوان رئيتوتاتهم كسفر لنزغولو غازيتاتات نقعدتما سلزف كده أب إرترا حدش نايفلتاتن حساب كامقلاتن ناسنت نخطاعتاتون نخصفحن قفح الدل كفتام زي أبوليتيكاو يغون محبراو هيوتز بإرترا عينتاوي مكيار زمسة حدش أنفت وي قدنا دمايو زنبرا كبرانن تخطاتلتي إريتريان ميديا نت أسمرا نلومي أبزي كأخلنايم سلام وصناي عوتنا حفاش Oh,